السلام عليكم ورحمة الله وبركاته. أيها الأشراف والأحرار. السلام عليكم ورحمة الله وبركاته. أيها الأشراف والأحرار أبناء بلد إريتريا. መርሓባ ዝኸበርኩም ኣሕዋት ኤርትራውያን፣ ክርስትያን ይኹን ኣስላማይ፣ ዝኾነ ቤንጠ ይኹን ተውሃዶ ይኹን ሙስሊም ይኹን ሱኒ ይኹን ዝኾነ ማለት እዩ ኤርትራዊ ዘበለ መርሓባ። ሕጂ በታ መዝሙር ኣው ነሺድ ልወጠኒ ከም ልሙድ ብኣ ክንጅምር ኢና፣ ዳሕራይ ኣብ ዘተ ክንኣቱ ኢና ማለት እዩ። يا وردة يعشقها، يعشقها أحبتي، يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي، يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا أنت يا ضحية الحروب، يا أنت. إريتريا يا جارة البحر، يا منارة الجنوب. إريتريا يا درة البحر، يا منارة الجنوب. من أجل عينيك الجميلتين، من أجل عينيك الحزينتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. يا وردة يعشقها، يعشقها أحبتي، يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي، يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا أنت يا ضحية الحروب، يا أنت. إريتريا يا جارة البحر، ويا منارة الجنوب. يا درة البحر، يا منارة الجنوب. من أجل عينيك الجميلتين، من أجل عينيك الحزينتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. لا زلت في دفاتري، دفاتري قصيدة، وفي ظلال أعيني كشمعة جديدة. لازلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. لازلت ظل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الجميلتين، من أجل عينيك الحزينتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. لازلت في دفاتري، دفاتري قصيدة، وفي ظلال أعيني كشمعة جديدة. لازلت في دفاتري، دفاتري قصيدة، وفي ظلال أعيني كشمعة جديدة. وفي ظلال أعيني كشمعة جديدة. لازلت ظل وردة الربيع يا وحيدة. إريتريا يا جارة البحر ويا منارة ኤሪትርያ በልሰተን ድብላይፍ፣ ኤሪትርያ በልሰተን። ኣርባዕተ ነጥቢ። ብትግርኛ ይዛረባ፣ ብትግርኛ ክዛረብ እየ። ትግርኛ ዘይሰምዕ ይኺድ። ማዕሌሽ፣ ها? እግሎም ሰበት ገአት ለረሰይ። من أجل عينيك الحزينتين يأتي زحفنا، يأتي زحفنا، يأتي زحفنا، يأتي زحفنا من أقدس الدروب، من أقدس الدروب. أولا السلام عليكم بتحية، أول بنحييكم بتحية الإسلام، وهي السلام عليكم ورحمة الله وبركاته، أيها الأشراف والأحرار، أبناء بلدي، أبناء الأحرار والأشراف. ምበልሴካ ቢሌ ንኦረ ድብላ ካነት ኤሪትርያ በልሰተኒ፣ መረድ ናይ ኤሪትርያ በልሴኒ። በስ፣ ንሳምኘ። መረድ ናይ በልሴኒ ናይ ኤሪትርያ። ተማም። ሕጂ ብትግርኛ ክዛረብ እየ። ሓንሳብ ሓንሳብ ዓረብ እንዳእተኹ ክዛረብ እየ። ምኽንያቱ ትግርኛ ንጽበየኩም ኣለና፣ ሓንሳብ ዓረብ ትፈልጡ ማለት እዩ። ዓረብ ክትፈልጥ ኣለካ። ዓረብ ክትፈልጥ ኣለካ። ብሰንኪ ዓረብ ብዙሕ፣ ብዙሕ ነገር ይሓልፈካ ኣሎ። ብዙሕ ነገር እንታይ ይገብረካ ኣሎ? ይሓልፈካ ኣሎ። ስለዚ ኤርትራዊ ሙሉእ ኩሉ ግዜ እየ ዝብለ፣ ኤርትራዊ ሙሉእ ክትከውን እተን ክልተ ዓበይቲ ቋንቋታት ኣብ ኤርትራ ኢንተርናሽናል ዝበሃላ ቋንቋታት ክትፈልጠን ኣለካ። ክትፈልጠን እዩ ዘለካ። ግድነት እዩ። ኣነ ወዲ ሓጂ ኣስላማይ እየ። ኣስላማይ እየ። ትግርኛ ክፈልጣ ኣለኒ። ስለምንታይ ዘይፈልጣ ትግርኛ? ሃገራዊት ቋንቋ ናይ ኤርትራ እያ፣ ክፈልጣ ኣለኒ። ቀጻሊ التكرير يعلم الحمير ንብሎ፣ ቀጻሊ እና ደጋገምና ጽቡቕ እዩ። ስለዚ ኣሕዋት፣ ንሕና ግድን እቶም ዓረብ ዘይትፈልጡ ዓረብ ክትፈልጡ ኣለኩም። ዓረብ ክትፈልጡ ኣለኩም። እቶም ትግርኛ ዘይትፈልጡ ድማ ትግርኛ ግድን ክትፈልጥ ኣለካ። ግድን። ግድን እንታይ እዩ? ክትፈልጥ ኣለካ። ኣብ ኤርትራ ብምንታይ ይንበብ? ብትግርኛ። ኤርትራ ብምንታይ ጋማን ትኸይድ ኣብ ክፍሊ ታዕሊም? ብትግርኛ። ፖለቲካ ብምንታይ ትምሃር? ብትግርኛ። ትግርኛ ድማ ናይ ደቂ ሃገርኩም ቋንቋ ስለ ዝኾነ ግድን ክትዛረቡሉ ኣለኩም። እቲኦም ዓረብ ጥራይ ሒዝኩም ዘለኹም፣ ዓረብ ሒዞም ዘለዉ እኮ እቶም ዳርጋ ዝበዝሑ ኣብ ሱዳን ዝዓበዩ፣ ኣብ ሱዳን ተወሊዶም ዝዓበዩ ኣሕዋትና እንድዮም። ኣይትደውለለይ። ብዛዕባ ምንታይ ክትዛረብ ትድውለለይ? ብዛዕባ ምንታይ? መን እዩ? ዋይፋይ ሰላም ሃበኒ። ክዓጽዋ እየ እዛ ሓንሳብ፣ ሓንሳብ ክወጽእ እየ ጽናሕ። 90 40 50 70 ክወጽእ እየ። እዚኣ ኣይትረብሻኒ እባ። እንታይ ኢኻ ትድውለለይ ዘለኻ? ዘይተዛረብኩ፣ ኣፈይ ዘይከፈትኩ። እስያስ ተዛሪቡ ወዲኡ፣ ርእይቶኹም ዘይቅበለኩም ሰባት ሕጂ ንዓይ ብዝማ መጺኻ ትርብሸኒ? ሓንሳብ ክወፅእ ካብኣ እዚኣ በቃ ሰላም ክረክብ። ሕጂ ኣሕዋት ብዛዕባ ምንታይ እዩ? ኤርትራ ንኤርትራውያን እያ። ኤርትራ ንኤርትራውያን እያ። ትማሊ ኣብ ፕሮፋይል ናተይ ወይ ከዓ ኣብዚኣ ናይ ሰፍሓ ናተይ ወይ ድማ እዚኣ ኣብ ፌስቡክ ፖስት ገይሮምለይ ነይሮም፣ ኣብዚ ዝቕመጡ መንነቶም ዘይተፈልጠ ኣጋዝያንያውያን ማለት እዩ። ኣጋዝያንያውያን ዘይተፈልጠ ማለት እዩ። ሕጂ እንታይ እዩ? ኣጋዝያን መጀመርታ እንታይ ክብለኩም ይደሊ? እንተ ከዛብ ሱመ ከዛብ ማጅድ ሑሴን። ብሎክ ኣይገብረካን እየ፣ ምክንያቱ ክትምሃር ኣለካ፣ ኣገባብ ክትፈልጥ ኣለካ፣ ኣሰራርሓ ክትፈልጥ ኣለካ። ምስ ምንታይ ትዛረብ? ንሰብ ሓሳዊ ኣይትብሎን ኢኻ። ንእስያስ ከማን ምስ በዝሓና ኢና ሓሶቱ ሓሳዊ ኢልና። ሓሶት እንተዝዛረብ ኣለኹ ክድውለልካ እየ፣ ሽምካ ክምዝግባ እሞ። ማጅድ ሓሰን፣ እስኹም ቀተልቲ ናይ ህዝቢ ኤርትራ መጀመርታ ክትጻረዩ እዩ ዘለኩም። መጀመርታ እንታይ ክትኮኑ ኣለኩም? ክትጻረዩ። ማጅድ መን እዩ? ማጅድ። ኣነ ብዘተ ዝኣምን ሰብ እየ። ብዘተ ዝኣምን ሰብ እየ ኣነ። በዚኣ ተመጺኻ እውን ሓደገኛ ሰብ እየ። ሓደገኛ እንታይ ሰብ? በጀካ ሞት ካልእ ኣይረኣየንን። ማጅድ ሃ ያሲን። ክድውለልካ እየ ዳሕራይ። ሓቂ ተለካ ኣብዚኣ ናይ ዘተ ክንዘራረብ ኢና። ኣነ ብዘተ ካብ ኣመንኩ ብዘተ እየ ክዛረብ። ብዘተ ዘይኣምን ሰብ ድማ ብሓይሊ ዝኣምን ሰብ እንተሎ ድማ ብሓይሊ ክንመጾ እውን ጸገም የብልናን ማለት እዩ። ሕጂ እንታይ ኣሎ መሲልኩም፣ ደቂ ሃገረይ፣ ደቂ ሃገረይ፣ ደቂ ሃገረይ፣ ሃገር እንድያ ተራኽበና ኩላትና ደቂ ሃገር እያ። ደቂ ሃገር ማለት እዩ። ኣጋዝያንያውያን መጀመርታ ኣብ ናተይ ፖስት ጌርኩምለይ። ተማም። ጽቡቕ እዩ። ከምዚ ርኢኹም፣ ኣነ ሕጂ ንዓኹም ከምቲ ንስኹም ዝበልኩሞ ክነጥፍኣካ ኢና፣ ማይ ዶ ክነብለልካ ኢና። ሃላ በክሪ ሓቢብና። በክሪ ናስ ፋርስ ዓድ ወከደ። ክነብለኩም ኢና፣ ክመጻካ እየ፣ ኣብ እንታይ ሽሙ ገብረካ እየ፣ ከምዚ፣ ከምዚ ኢልካኒ። ተማም። እስኻ ኣይኮንካን ትመጻና፣ ኣነ ክመጻካ እየ። ቴሌፎንካ ጸሓፈለይ፣ ኣነ ወዲ ሓጂ በጂክ፣ ወዲ ሓጂ መን ምዃኑ ከፍልጠካ እየ። ብምትህራም ዘይኮነ ኣብ ዓዲ ሕጊ ስለ ዘለና፣ በቲ ኣገባብ ኮፍ ኢልና ክንዛተ ኢና። እስኻ ብታሪክካ ትመጽእ ናይ ኣጋዝያን፣ ወላ ሓንቲ ፍልጦ እውን የብልኩምን፣ ከስምዓኩም እየ። ኣዘራርባ ኣይትኽእሉ፣ ብዛዕባ እንታይ ይዛረብ ኣለኻ እውን ኣይትፈልጥን። ጭንቀት ወይ ከኣ ብስጭት ናይ ኣእምሮ ተለካ ድማ ተፈወስ ጥራይ ዝብለካ፣ እቲ ቀንዲ ፈውሲ ድማ ማይ ቁርኣን ዝበሃል ኣሎ። ኣነ ክገብረልካ እየ፣ ርቅያ ሸርዕያ፣ ባዕለይ ክፍውሰካ እየ። ሕማም እንድሕር ኣለካ፣ ክፍውሰካ እየ። ሕማም ናይ ተስፋጽዮን እዩ ሒዙካ ዘሎ። ሕጂ እንታይ መሲሉኩም? ሰብ ኩሉ ግዜ ኣብ ዓለም ምዕባለ እንድሕር ኣለካ፣ ከምዚ ኣብ ኦሮባ ትሪኦ ዘለኻ፣ ኣብ ኦሮባ ተቐሚጥካ ኣብ ዶችላንድ ወይ ከዓ ከምቲ ኣጸዋውዓ ናይ ጀርመን ማለት እዩ። ኣብዚ እኮ ዶችላንድ እዮም ዝብልዋ፣ ጀርመን። ኣብ ጀርመን ኢኻ ትነብር፣ ኣብቲ ምዕቡል ሃገር ኢኻ ትነብር። እዚኦም ብምንታይ እዮም? ብምትህራም፣ ምቕታል ርኢኻ ትፈልጥ? ወይ ወታደር ክዳን ወታደር ተኸዲኑ ወይ ከላሽን ተሒዙ ተሓንጊጡ ከም ኤርትራ ርኢኻ ትፈልጥ? የለን። እንታይ እዩ ዝኣምን እዚ ኩሉ ዓለም ማለት እዩ? በጀካ በዓል ኤርትራ ገዲፍካ በዓል ኣፍሪቃ፣ እዚ ዓለም ብምሉኡ ብዘተ ዝኣምን ሰብ እዩ፣ ብስነ ሓሳብ እምበር ምቕታል ገለ ምጥፋእ ገለ እዚ ፋይዳ ዝበሃል የብሉን። ናሃረክ ሰዒድ፣ ኣኩና ፈዋድ፣ ብዙሕ ዘንብቦ ኣይኮንኩን፣ ምክንያቱ ካብቲ ፕሮግራመይ ምእንቲ ከይወፅእ። ሕጂ ኣጋዝያንያዊ ኣይሰምዕን ድኻ፣ ጸማም ድኻ፣ ኣይትርዳእን ድኻ? ንኣብነት ከምጻልካ ያኔ ተስፋጽዮን ብኡ ትምራሕ ዘላ ሓሳባት። ኣነ ኩሉ ግዜ ክርስትያን ንዓይ ብዙሕ ጽሑፉለይ ከምዚ ክርስትያን ተፈላለ። ላ፣ ኣነ ታርጌት ናተይ ክሳብ ሕጂ ዝፈለጦ ሰብ የለን። ኣነ ታርጌት ናተይ يا باطل عبر عن رأيك وما تشتغل بالفارقة. ሙሳ እድሪስ፣ ኣዛ ሓቆት ከትብ ግል ኣንጥራካቱ። እንቱም ግልኩም ግል ኣንጥርቱ። ግልኩም ግል ኣንጥርቱ። እንቱም ትል ኣክተር ናስ ልዕድዋን ናይ ሙስሊሚን ጋብ ኣምለልየኩም ለሙስሊሚን እንቱም። ሕጂ እንታይ እዩ ኣሕዋት፣ ኣነ በቃ ኣሕዋት ክብለኩም እየ። ኣሕዋት ኤርትራውያን። በስ። ኣሕዋት ትግርኛ፣ ክርስትያን ኣሕዋት። እስኹም ንዓኹም ክብረት ስለ ዘለኩም የኽብረኩም እየ። ካብ ኣሕዋትና ሓደ ክልተ እዮም እምበር ኩሎምን ክቡራት ሰባት እዮም። ሕጂ እንታይ ክብል ደሊ? እዚ ብተስፋጽዮን፣ ሕማም ናይ ተስፋጽዮን ሒዙካ ዘሎ፣ ሕማም ኣጋዝያን ሒዙካ ዘሎ ክትፍወስ ኣለካ። ፈውሲ ናትካ ድማ እንታይ እዩ? ዘተ ክትገብር ኣለካ። ተስፋጽዮን ሓቅነት እንተዝህልዎ ኣብ ላይቭ ከምዚ ወፂኡ ሰብ ከዘራርብ እዩ ዘለዎ። ሰብ ከዘራርብ። ቪድዮ ወረቐት ኢሳያስ ናይ ዝሰደደሉ ወረቐት በዚኣ ኣቀሚጡ ኮምፒውተር በዚኣ ቪድዮ ከፊቱ ወረቐት ናይ ዘንበብካ ኣይኮነን። ኣብዚ ክህልወካ ኣለዎ። ወረቐት ኣብዚ ክህሉ ኣለዎ። ተስለም ሓቢብ ቢኩ። ላኑ እንተ ዕንደክ ክብረ። ሕጂ ኣነ ከምኡ ኣይንብብን እየ። ሰብ ዝሃበና ኣየንብብን እየ ኣነ። ናተይ ዝዛረብ። ናተይ ክዛረብ ኣለና ኣነ። ብሰብ ክምራሕ ኣይኮንኩን ኣነ። ርእሲ ኣለኒ፣ ብርእሰይ እዚ ንምንታይ ሂቡኒ ኣምላኽ? ዓይኒ ከምቲ ዓይኒ ናቱ፣ ርእሲ ከምቲ ናቱ ርእሲ ሂቡኒ ኣሎ። ክሓስበሉ እዩ ሂቡኒ ዘሎ እዚ። እዚ ርእሲ ክሓስበሉ፣ ከንብበሉ፣ ከጽንዓሉ፣ ክመራመረሉ እዩ ዘለኒ። ምሽ ናይ ተስፋጽዮን ስነ ሓሳብ ሒዝካ ሕማም ዘለዎ፣ ሕማም ተላባዕ ኮይኑ ኣሎ። ኢቦላ፣ ካብ ኢቦላ ገዲዱ ኣሎ እዚ ናይ ኣጋዝያን። ሕጂ ኣጋዝያናውያን፣ ኣነ ቅድሚ ሕጂ ነጊረኩም ነይረ፣ ፈውስኹም ኣብ ሄለን ጥራይ ትርከብ ኢለኩም ነይረ። ኣብ ሄለን ከም ድላየ ክትከዱ ኣለኩም፣ ሄለን ክትፍውሰኩም ትኽእል እያ ኢለኩም ነይረ። ምስማዕ ኣቢኹምኒ። ዋላ እቲ ቦታ ከማን መሪሕናኩም። ብትግረ እንታይ ዝብል ኣለና? ወላ ብትግርኛ እንታይ ይብል? ካብ ሓሚምካ ሕክምና፣ ተከናኪንካ ጥዕና ዝበሃል ኣሎ። እስኹም ከኣ ነፍስኹም ክትከናከንዋ ኣለኩም። ብስጭትን ቅልውላው ናይ መንነት እንድሕር ኣለካ ከማን፣ ቀስ ኢልካ ክትረዳድኣሉ ኣለካ። ካብ ሃገር ዘይብሉ ሰብ የለን፣ ግን ሃገርካ ክትደሊ እዩ ዘለካ። ብGPS ክትደሊ ኣለካ፣ ብዝኾነ ብፍልጠት ድዩ ብገለ ክተብላ ኣለካ። ስለዚ ኣነ እንታይ ክብለኩም ደልየ ዘለኩ፣ ኣጋዝያን ኣብቲኣ ናተይ ቦስ ዝገበርኩምለይ፣ ወላ እቲ ኣዘራርባ ናትኩም፣ ከምዚ፣ እንታይ ሽሙ፣ ወላ ኣብቲ ኣዘራርባ ከማን ይፈርሰኩም ነይሩ። ኣብ ሓሳብ ዘይኮነ፣ ወላ ኣብ ኣዘራርባ ይፈርሰኩም ነይሩ። ይፈርስ ነይሩ ብዙሕ እንታይ ሽሙኹም። ኣታዊ ወጻኢ፣ ኣታዊ ወጻኢ ኣይትኹን። መትከል ክህልወካ ኣለዎ። መጀመርታ ሃገራዊ ክትከውን ተኾይንካ፣ እዚኦም ንሕና ንሱ ንፉዓት እዮም። ወላ ንሕና ንሱ ይኹኑ መትከል ኣለዎ። መትከል ዝበሃል ኣሎ። ሕጂ ኣነ መትከል ኣለዎ ኢሉ ኣብ መትከሉ ጸኒዑ ኣሎ ዝብሎ፣ ሕጂ ንኣብነት ኣብራር ዑስማን ኣለካ፣ ደራፋይ ኣብ መትከሉ ጸኒዑ ዘሎ ሰብ እዩ። ካልእ ከኣ ኣብነት ካብቶም ሓርበኛታት ክበካ ድማ ብተውደድ ዝበሃል ኣሎ። ብተውደድ ሕጂ ኣብ መትከሉ ጸኒዑ ኣብ ትሕቲ ኣንደር ድዩ ኣብ ሺላ ኣትዩ ይነብር ኣሎ። እዚ መትከል ይበሃል። ንስኻ እውን መትከል ክህልወካ ኣሎ። ንሕና ንሱ ኮይንካ ጸገም የለን። ኩን ንሕና ንሱ። መትከል ኣለዎም ንሕና ንሱ። እስኹም መትከል የብልኩምን። ኣታዊ ወጻኢ፣ ኣታዊ ወጻኢ። ዝነገሰ ንጉስካ ዝኸውን፣ ገርም እዩ። ይገርም። ሕጂ ብናይ ተስፋጽዮን ሓሳብ ኣይትኽይ። ተስፋጽዮን ንምንታይ ኢልዋ? እንታይ እዩ ሓሳቡ? ተስፋጽዮን ሽቅጠልካ እዩ ዘሎ ንዓኻ። ንዓኻ ከምዚኣ ትሪኣ ኣለኻ፣ ከምዚኣ ናይ ባኮ ናይ ሽጋራ ንበላ ንኣብነት፣ ከምዚኣ ሕጂ ይሽቅጠልካ እዩ ዘሎ። ካብ ሓደ ሰብ ዓዲጉ፣ ካብ እስያስ እዩ ዝህቦ እዚኣ። ሽጠለ ይብሎ፣ እዚኣ ወሲዱ ከኣ ይሸጠልካ። ንዓኻ ግን ብሓሳብ ይሸጠልካ። ኤርትራ ኣጋዝያን ክርስትያናዊ ክንገብራ ኢና፣ መስጊድ ክነፍርስ ኢና፣ ገለ ክነብል ኢና ኢሉካ፣ ጽቡቕ። ንስኻ ተቐቢልካዮ እዚ። መሃይም ኢኻ ግን። መሃይም ሰብ ይቕበሎን እዚ። ሕጂ እንታይ ክብለካ ደልየ፣ እዚኦም ንዓይ ቦስ ዝገበርኩምለይ ማለት እዩ። ወላሂ ልዓዚም እብለካ ኣለኹ። ኣነ ረቢ ኣሎ ምሳይ። ኣነ እስኻ ኣይትፈልጠኒን ኢኻ። ኣነ ቀይሕ ኣለኒ፣ ብከራተ ሪኢኻ፣ ብከራተ፣ ወላሂ ልዓዚም፣ ብቀይሕ ዝተመረቕኩ ሰብ እየ። ቀይሕ። 10 ኢኹም ክበልዓኩም እየ ኣነ። 10 ሰባት ክበልዓኩም እየ። ምጹ በስ እስኹም። መጀመርታ እታ ከርድ ከርእየካ እየ፣ ብኣ እንድሕር ዘይኣመንካ ሕግታት ኣለዎ። ኣብዚ ንሕና ዓመትን ገለን እንታይ ሰሪሕና ባዕልና ኢና ንፈልጦ። እንታይ ጌርና ባዕልና ንፈልጦ። ሕጂ ምጻእ እሞ እስኻ በቲ ናይ ጃክ ሻይን ገይረ ትንፋስካ ከውጻካ እየ፣ ብኡ ትመጽእ ትኣምን ተኾይንካ ማለት እዩ። ኣይትፈልጠንን ኢኻ፣ ኣነ ብዝረኸብክዎ ክሰብረካ ምዃነይ ትፈልጥ፣ በዚ ተመጺኻ ማለት እዩ። እቲ ቀንዲ ዝኣምነሉ ግን ሓሳብ እዩ ኣነ። ኣነ ሕጂ ንዓኻ ክቀትለካ ዶ ክሓርደካ ላ ኣይብልን እየ። ተመጺኻኒ ብነፍሰይ ጥራይ እዩ። ኣብ ነፍሰይ ክትንክፈኒ ተመጺኻ ክከላኸል እየ ካብ ነፍሰይ። ኣብ መጠረሽትኡ ግን ፌንቲ ገይረ ክዓጽወካ እየ ክሳብ ባዕለይ ዘተስኣካ ማለት እዩ። ክሳብ ተረዲኡካ እታ ማጅራት ክሳብ ኣብ ቦስታ ትኸውን ከብለካ እየ ማለት እዩ። ደሓር ድማ ብሽም ናይ ኣስላማይ ኣይትእቶ፣ ሽም ናይ ኣስላማይ ኣይትጽሓፍ። ኣነ ወዲ ሓጂ እየ፣ ኩሉ ሰብ ፈልጠኒ። ኣቦይ ሓጂ ሽሙ። ተረዲኡካ? ኣነ ብስእለይ ይመጸካ ኣለኹ። እስኻ ቮይስ ጌርካ፣ ኣቢልካ ትመጸኒ። እዚ ፋይዳ የብሉን። እስኻ ብሓሳብ እመን። ኣነ ሕጂ ወላሂ ንዓካ ከምዚ ዝበልካኒ ቀትሎ እየ፣ ዝዘብጦ እየ ገለ፣ ወላሂ ኣይብልን እየ። ኣይብልን እየ። ንምንታይ ይብል? ኣነ ብስነ ሓሳብ እየ ዝኣምር። ንዓኻ ይቀትለካ፣ ገለ ይቀትለካ። ነቲ ስነ ሓሳብ ናትካ ግን ክቀትሎ ክጽዕር እየ። ናይቲ ኣብዚ ሓሳብ ተኣትዩ ዘሎ ከምቲ ናይ ኢሳያስ ማኦ ኣብዚቱ ማኦ ኮፍ ኢሉ ዘሎ ከም ዘለዎ ማኦ ኣብ ኤርትራ ኮፍ ኢሉ ዘሎ ሪኢኻ ይሰርሓሉ ዘሎ። ከምኡ እዩ ኣነ ዝዓኻ ዝመጻካ። እዚ ኣብዚ ዘሎ ከውጻልካ እየ፣ ፋሕ ከብለልካ እየ። ፋሕ ከብለልካ እየ። ንዓኻ ኣይኮነን ነቶም ሓለፍትና ኣብ ሻዕብያ ዝነበሩ ሓሳቦም ፋሕ ነብለሎም ነይርና። መንዳዓት ሃገር ይሰምዩና ነይሮም። መንዳዓት ሃገር ኢኹም ኢሎም ን19 ዙርያ። እስኻ ኣይተጋደልካ ኣይትፈልጥ ዋላ ሓንቲ ኣይተብል ኣፍካ እክብ። ንኣብነት ከምጻልካ እየ። ኣነ ሕጂ ከም ወዲ ሓጂ መጠን ንኣብነት ይብል ኣብ ትምህርቲ ክመሃር ከለኹ መምህር ይሓተካ እዩ። መምህር ኣብ ትምህርቲ እንታይ ይገብረካ? ይሓተካ እዩ። ትምኒት ናትካ፣ ምስ ወዳእካ ትምህርቲ እንታይ ክትከውን ኢኻ ብለካ። ዝተፈላለየ ተምሃሮ እቲ ፓይሎት ክኸውን እየ ይብል፣ እቲ ከዓ መምህር ክኸውን እየ ይብል፣ እቲ ወተሃደር፣ እቲ ዶ ገለ፣ እቲ ገለ። ሕጂ እስኻ ኣነ ሕጂ ከም ወዲ ሓጂ ኣነ ሕጂ ዶክተር እየ ዝምነ ነይረ። ባዮሎጂ ከጽንዕ እየ ዝብል ነይረ። ንኣብነት ሕጂ ወዲ ሓጂ ባዮሎጂ ከጽንዕ እየ ኢሎሞ፣ ንስኻ ባዮሎጂ ኣይትፈልጥ ኣይተብል፣ ግን እቲ ዝንባለ ናትካ ኣብ ታሪኽ እዩ። ንኣብነት እዩ ዘብለካ። ኣብ ታሪክ እንተኾይኑ ታሪክ ክተጽንዕ ጥራይ እዩ ዘለካ። ታሪክ ክተጽንዕ ኣለካ። መትን ምስቲ ናተይ ሓሳብ ክትጓዓዝ ኣይትኽእልን ኢኻ። ኣነ ነፊዐ ኣቢለ 4 ካብ 4 ኣምፅኤ ዩኒቨርሲቲ ኣትየ ዶክተር ይኸውን ማለት እዩ። ንኣብነት እስኻ ከዓ ዶክተር ትኸውን። ዶክተር እኮ ናይ ግድን እቲ ሕክምና ኮፍ ኢሉ ዝኾነ ላ፣ ኩሉ ዶክተር መዓርግ ኣለዎ። ናይ መካኒክ ዶክተር ኣሎ፣ መዓርግ ኣሎ። ናይ ኩሉ መዓርጋት ኣሎ። ስለዚ በቲ ናተይ ድሌት ክትከይድ ኣይትኽእልን ኢኻ። ሓቀይ ዶ? ሕጂ ንኣብነት ኣብ ዶችላንድ ኣለኻ፣ ኣብ ዶርትሙንድ ዶ ገለ ዶ ኢልካ፣ ኣብ ዶችላንድ እንድሕር ኣለኻ፣ ኣብ ዶችላንድ ኣለኻ፣ ፕረዚደንት ትምነ ትኸውን፣ ፕረዚደንት ክትከውን ብትምኒት ዶ ኸውን እዩ ፕረዚደንት? ኣይትኸውንን ኢኻ። እንታይ ደኣ ኢኻ ትኸውን? እቲ ዓቕምኻ ዘሎ ሞያ ተማሂርካ በቲ ሞያ ክትሰርሕ። ፍቀደኡ ትኾልል ዘለኻ፣ ባንሆፋት መስተ ሒዝካ ትዘውር ዘለኻ፣ ንስኻ ሓንቲ ኣፍልጦ ዘይብልካ ብዛዕባ ትምኒት ወይ ከዓ ትፅቢት ናይ ኣለወል ሙስተቕበል። ንሕና ኣብ ኢድ ረቢ ኢና ንብል። ዝመፅእ ማለት እዩ ኣብ ኢድ ኣምላኽ እዩ። ኣነ ኣለኹ የለኹን ረቢ እዩ ዝፈልጥ። ኣብ ናይ ኣምላኽ ኣቲኻ ከምዚ ክንገብር ኢና፣ ኣጋዝያን ክንገብሮ ኢና። ብምንታይ መለክዒ ኣጋዝያን ትገብራ? እንታይ ሓቅነት ኣለካ? እንታይ ስለ ዘለካ እዩ? ተስፋጽዮን ብዙሕ ተዛሪቡ፣ ቬክ ጌርና ኢና ወይ ከዓ ያኽ ጀርመን ይኸይድ ኣለኹ ኣውፂናዮ ማለት እዩ። ዶች ክትዛረብ ትኽእል ንስኻ ሓንቲ ኣይትፈልጥን ኢኻ። ዶች ኣይትፈልጥ፣ ትግርኛ ይሰባበረካ ነይሩ፣ ይፈርሰካ ነይሩ፣ ኩሉ ነገር ፈሪሱካ። ትግረ ክትዛረብ ኣይትኽእል፣ ትግርኛ ክትዛረብ ኣይትኽእል፣ ገለ ክትዛረብ ሕውስውስውስ ኣቢልካ ተዛሪብካ። ግን ኣርባዕቲአን ቋንቋታት ስለ ዝፈልጠን ኣነ ጾሚቐ ኣውፅአየን እየ ማለት እዩ። ተረዲኣትኒ ማለት እዩ። እቲኣ ኣፍካ ኣክብ ዶ ገለ ኣነ ደኣ እዚ ንዓይ ጽቡቕ እንድዩ። ንዓይ ሕጂ እንታይ ኢኻ ወሲድካለይ? ነዳዲ ተወዲኡኒ ነይሩ፣ ነዳዲ ኢኻ መሊእካለይ ንዓይ። ነዳዲ መሊእካለይ ንዓይ። ሕጂ ክቕጽል እየ ኣነ ብናህሪ ማለት እዩ። እሱ እዩ ከዓ ኣብዚኣ መፅየካ ዘለኹ፣ ብቅድሚት መፅየካ ኣለኹ። ቮይስ የገብር ሓስብ ነይረ፣ ግን ንዓኻ ክብል ኣብዚኣ ቅድሚት መፅየ ኣለኹ። ሕጂ እንታይ ክብለካ ደልየ? ዓቕሚ ተለካ መሓመድ እድሪስ ፅሒፍካ ኣለኻ። እስኻ ግን መሓመድ እድሪስ ኣይኮንካን። ዋላ ነቶም ኣሕዋትና እውን ክተፅልኦም፣ ነቶም ትግርኛ ገረንክኤል ዶ ገለ ላ፣ እሶም ደቂ ሃገርና እዮም። ዕጭ ሓንፈፍኩም። ክርስትያንን ኣስላምን ብሓንሳብ ክጋደል እዩ። ክሳብ ሕጂ እውን ብሓንሳብ ኣለና። መርገፂና ከዓ እሱ እዩ። ከምቲ ናይ ቀደምና ተኸባቢርና ክንነብር እዩ። ንስኹም ኣጋዝያን ግን ቅልውላው ናይ መንነት ኣለኩም። ወላ ኣክሱም ኪንግደም ከይድኩም ከማን፣ ኣክሱም ከማን ትግራይ ኣለዋ፣ ናይ ትግራይ። ኣበይ ኢኹም ክትኣትዉ? ኣበይ ኢኹም ክትኣትዉ? ኤርትራ ከምዚ ኢላ፣ እዚ ሓሳብ ናይ ኢሳያስ ኣፈወርቂ ንስልጣኑ ንምንዋሕ፣ ከምዚ ሕጂ ንዓኻ ብዛዕባ ኢሳያስ ክንዲ ዝዛረብ ብዛዕባኻ ዝዛረብ ዘለኹ፣ ብከምኡ ፋሕፋሕ ክተብሉና፣ እዚ ተረዲእናዮ ኢና። ንሕና ተማሂርና ኢና፣ ንስኻ ኣበይ ትፈልጦ? ንሕና ተማሂርና ኣብ ሻዕብያ ብለካ ኣለኹ፣ ኣብቲ ናይ ካድርታት ወሲድና፣ ኮርሳት ወሲድና ዝዓርከይ። ኣበይ ኣለኻ ንስኻ? ሻዕብያ ሕጂ ማኦ እዩ ተቐሚጡ ዘሎ ኣብ ኤርትራ። ማኦ ትፈልጦ? ኣበይ ክትፈልጦ ንስኻ ማኦ? ማኦ ዝበሃል ነይሩ ፕረዚደንት ናይ ቻይና። ኣብ ሶማል ክመጽእ ከሎ ኢሳያስ በዘቦርት ናይ ሶማል ገይሩ ንቻይና ከይዱ ዝተማሃረ ማለት እዩ። ማኦ እዩ ዝመርሓና ዘሎ፣ ኢሳያስ ኣይኮነን። ኢሳያስ እቲ ሓንጎል ናቱ ናይ ማኦ እዩ መሊኡ። ማኦ ትፈልጥ? ሓሳብ ናይ ማኦ መሊኡ፣ ብናይ ማኦ ኢና ንምራሕ ዘለና። ብናይ ማኦ። ማኦ ከኣ ቅዘፍ ጥራይ እዩ ዝብል። ስለዚ ብዛዕባ እዚ ዘይትፈልጦ ኣጋዝያን እንታይ እዩ ዝብል። ኣጋዝያን፣ ትግረ ትፈልጣ? ትግረ ዘን በዓል ንሕና ማለት እዩ በንዓምር። ኣደ ናይ ኣጋዝያን ኢሎም ንጽዋዕ ሰባት፣ ኣደ ናይ ኣጋዝያን ንሕና ኢና። ንሕና ትግረ ኢና። ተማም። ሕጂ እስኻ ነዴኻ ወሊድካያ፣ ኣዴኻ ድያ ወሊዳትካ ወላ ንስኻ ወሊድካያ ነዴኻ? ናቱርሊሽ። እስ ኣዴኻ እያ ወሊዳታ። ኣዴኻ እያ ወሊዳትካ። ተማም። ሕጂ ከኣ ንኣጋዝያን ትግረ እያ ወሊዳታ። ትግረ ካብ ወለደታ፣ እንተ ደልያ እታ ኣደ ሕጂ ንኣብነት ንውሰድ፣ ኣደ ተመርዕያ ንበል፣ ሰብኣይ ኣለዋ፣ ግን ገለ ገይረ ዝሙት ገይራ ምስ ሓደ ሰብኣይ ትራኸብ፣ እቲ ቆልዓ ናይቲ ሰብኣይ ሓደ ኸውን፣ እቲ ሰብኣያ ናቱ ይመስሎ። ኣብ መጠረሽኡ እንታይ ትብሎ? ኖ፣ እዚ ወዲ ወድኻ ኣይኮነን፣ ወዲ እዚ እዩ። እሳ እያ ትፈርድ፣ ወዲ እዚ እዩ። በቃ ሰብኣይ ወዲ ዝመስሎ ዝነበረ ዝዓበየ ሰብ ወዱ ኮይኑ፣ ኖ፣ ኣነ ወደይ፣ ወደይ እናተካትዐ ከሎ DNA ዝበሃል ኣሎ መርመራ፣ DNA ገብር። DNA ምስ ገበረ እቲ ወዲ ናይቲ ዝሙት ዝገበረ ሰብኣይ ናቱ ይኸውን ማለት እዩ። ሕጂ ከኣ እስኹም ደቅና ኣጋዝያን እያ፣ ምሳና ኣይኮንኩምን ንብለኩም ኣለና። ኤርትራ ኤርትራ እያ። ኤርትራ ንኤርትራውያን፣ ኣጋዝያን ከኣ ኣጋዝያን፣ እቲ ቋንቋ ኣጋዝያን ይኩን እምበር መሬት ኣጋዝያን ክኸውን ኣይክእልን እዩ ብፍጹም። ኩሎም ዝተጋደሉ ምእንቲ ኤርትራ ናጻ ክትወጽእ፣ ህዝባ ናጻ ክወጽእ፣ ክሳብ ለይቲ ሎሚ ግን ናጻ ዝወጽእ ህዝቢ የብልናን። በጀካ ህግደፍ ናጻ ወጺኡ እምበር፣ እቲ ካልእ ናጻ ዝወጸ ህዝቢ የብልናን። ሕጂ ንስኻ ኣብዚ መጺኻ ምስ ኣጋዝያን ብዙሓት እንዲኹም ኮይንኩም ዘለኹም ተጠርኒፍኩም ገለ መስጊድ ክተፍርሱ፣ أنا رب الإبل كما قال عبد المطلب، أنا رب الإبل ወታ መስጊድ ረቢ ናቲ ኣለዋ፣ እሱ እዩ ዝሕልዋ። እዚ ሃይማኖት ምስልምና ሓደ ሰብ በዝን በዝን ኢሉ ኣይሕልዎን እዩ። ረቢ ልዓለሚን ወይ ኣምላኽ እዩ ዝሕልዎ። ወላ ናይ ክርስትና፣ ወላ ናይ ክርስትና ካብ ሰማይ ዝመፀ መፅሓፍ እዩ። ናይ ዒሳ ብኒ መርያም ንብል ንሕና፣ ወይ ከዓ ኢየሱስ ክርስቶስ። ሕጂ ኣብ ሃይማኖት ክኣቱ ይኮንኩን፣ ኣብ ሃይማኖት ተኣትየ እውን ዓቕሚ ኣለኒ ክዛረብ ማለት እዩ። ኣነ ኣብ ሱዳን ዝወሰድኮ ብዙሕ፣ ብዙሕ ከምዚ ከም ተስፋጽዮን በዚ ዘየውፀና እምበር፣ እብኒ ከሲር ኣብዚ ኣሎ፣ እብኒ ተይሚያ ኣብዚ ኣሎ፣ መፅሓፍቲ ዓበይቲ ኣበይ ትፈልጦ ስኻ? ንዑ ኢና ንቀርእ ንሕና። ኣብዚ ከ ኣለና ናይ ዓለም፣ ንዓለማዊ ከ ንሰርሕ ኢና። ኣብዚ ኣለና፣ ኩሉ ኣለና። ሕጂ ንስኹም በዚ ኩሉ ኣይተረዳእኩምን ምሽ? ተዋስኦ ወዲኣያ ኣለኹ፣ ተዋስኦ ሰሪሐልኩም ኣለኹ። ብተዋስኦ እናስሓቅኩም ክትርድዋ ተስፋ ገብር፣ ንዓ ካቕርበልኩም እየ። ድሕሪ ቁሩብ እንታይ ሽሙ ማለት እዩ። ተወዲኣ ፌርቲሽ ወዲኣ ኣላ፣ ንዓ ካቕርበልኩም እየ። ብምንታይ ኢኹም ትርድኡኮም ርዳእ ስኢናኩም። ስለዚ፣ ብዙሕ ሃለውለውለው ኣነ ብዛዕባኹም ክዛረብ፣ ብዙሕ እንታይ ሽሙ የሕፍረኒ እዩ ሓንሳብ ሓንሳብ። ኣክንዳኹም ይሓፍር እየ። ይሓፍር እየ። ኣጋዝያን ኢልካ ገለ ኢልካ። ተስፋጽዮን ኣነ ሓደ ግዜ ንዓ ኣብዚኣ ምጻእ ላይፍ ግበር። ምሽ ያ ጀማዓ፣ ኣብዚኣ ኣላ ሕጂ። ንኣብነት ኣኽባር ናይ ኤርትራ ትፈልጥ? ዜና፣ ዜና፣ ዝኾነ ዜና ዝህብ፣ ወላ ኣልጀዚራ ንውሰዶ። ኣብዚ ተጻሒፋትሎም ኣላ፣ ምስታ ቴሌቪዥን ዝቀረበት እያ ከምዚ። ሕጂ الحمد لله رب العالمين. هلو، اليوم بنبدأ لكم أخبار من أخبار الخارجية. سيادة السفير إريتريا اليوم لدى إريتريا مشى إلى ما عارف، إلى ما عارف. ካብዚ እዩ ዘንብቦ ዘሎ፣ ካብ ርእሱ ኣይኮነን። ካብ ርእሱ ኣይኮነን፣ ካብዚ እዩ ዘንብቦ ዘሎ። ተስፋጽዮን ከኣ እታ ወረቐት ካብ ኢሳያስ ዝመጸት ከም ዘላ እዩ ዘንብባ። ከም ዘላ እዩ ዘንብባ። ዓቕሚ እንተዝህልዎ ተስፋጽዮን ናይ ብሓቂ ሰብ እንተዝኸውን ነይሩ፣ ከምዚ ከፊቱ ርእይቶ ናይ ሰብ ክወስድ ምኸኣለ ነይሩ። ኣብዚኣ ዘይወፅእ ቀሊል፣ ቀሊል ኣይኮነን። እዚ ላይቭ ወፂኻ ትዛረብ ቀሊል ነገር ኣይኮነን። ቀሊል ተዝኸውን ቅድሚ ሰብ እስኹም ማእተኹሞ። ቅድሚ ሰብ እስኹም ማእተኹሞ። ብመፅበፅኩምና። ሓደ መፂኡ ሓደ ቁሩብ ግዜ፣ እንታይ ይዛረብ ኣይፈልጥን እዩ ነይሩ። ኣከለ ጉዛይ፣ ሃገር ኣከለ ጉዛይ ክንገብራ ኢና፣ ምስ ኤርትራውያን ዘተ የብልናን ይብል። ምስ ኤርትራውያን ዘተ የብልናን ይብል፣ ወኣከለ ጉዛይ ናትና ይብል። ከመይ ጌርካ ክልተ ኣብ ሓደ ርእሲ ሲ ክልተ መልሓስ ከም ዝበሃል ሲ፣ እዋ፣ ይገርም እዩ። ከምዚ ኣይዝረብን እዩ። እንተ ሱቕ ኢልካ ብዝረኸብካ ሃተውተው ክትብል ኣይኮንካን። ታሪክ ክተጽንዕ ኣለካ። ታሪክ ፈሊጥካ ክትመጽእ ኣለካ። ተስፋጽዮን ከም ዝዛረብ ብዙሕ ገይሩ። ኣነ ምስቲ ዝነበረኒ ክኣቱ ይደለኹን። ኣብ ድሕሪት ተመሊሰ ታሪክ ከንብብ እየ ጀሚረ። ኩሉ ቀጻሊ እየ ዝብለኩም፣ ናይ ሰበ እየ ዘንብብ ኣነ። ናይ ሰበ እየ ዘንብብ፣ ምኽንያቱ እቲ ሓቀኛ። ናይ ሰበ ናብ ግዜ ጥልያን ዝጸሓፍዎ ጥልያን። ጥልያን ንኤርትራ ዘጽንሓላ ታሪክ ጥልያን እዩ። ሃይለ ስላሴ ይኮነ ዋላ ገለ ይኮነ፣ ዋላ እንግሊዝ ኣይኮነ፣ ዋላ ቱርኪ ይኮነ፣ ዋላ ገለ። ንኤርትራ ዘጽንሓላ ሓቀኛ ታሪክ ዓዲ እዚኦም ኢታልያውያን እዩ። በዚ ኣጋጣሚ ከማን ከመስግኖም ይደሊ። ሕጂ ብዙሕ ክንዛረብ ምሳኩም፣ ግዜ ክትቀትሉና ኣይኮንኩምን። ግዜ ክትቀትሉና ኣይኮንኩምን። ግን ተኣረሙ። ማረምታ የድልየኩም ኣሎ። ክትእረሙ ኣለኩም። ክትእረሙ ኣለኩም። ሱቕ ኢልካ ብዝረኸብካዮ ጋዝያን ከምዚዮም፣ መጋዜን ከምዚ ዶ፣ ገለ ዶ፣ ገለ ዶ፣ ገለ ዶ ኢልኩም ሱቕ ኢልኩም ዕምጥቅጥቅጥቅ ኣቢልኩም ታሪክ ኣይተምጽዎ። ኣክሱም ትብል ኣለካ። ኣክሱም ከማን ተጋሩ፣ ናይ ተጋሩ እያ። ኣብኡ መጺኻ ክቅርዝፉኻ እዮም። ናቶም ስለ ዝሰኣንካ ኤርትራ ተመዛቢላ ኣላ እሞ፣ በቲ እስያስ ዝህበካ ገንዘብ ሰብ ተተዓሻሹ ዘለኻ፣ እዚ መን እዩ ዝብሎ? ተስፋጽዮን፣ ወላ እቲኦም ምሁራት ዝበሃሉ ሰባት፣ ኣጋዝያን፣ ወላ እቶም ምሁራት እኮ እዮም ተደራቢሽዎም፣ ኩሉ ይፈርሶም እዩ። ኣብ መጠረሽቱ ንህዝቢ ኤርትራ ተጻሪፉ፣ እቲ ሓደ ከቦም መን እዩ ዝብሎ? ወላ እቲ ኣሽማቶም ኣይተሓዝን እዩ። ከም ገለ ተኽለ ገብረ ሚካኤል ተዝኸውን ምሓዝናዮ፣ ከምቲ ናይ ዓድና የሕዋት ናይ ሃገርና ማለት እዩ። ከምኡ ኢልና ምተዛረብና። اتكلم عربية أول لغة الأم. لا، لا، أنا بتكلم لغة الأم هي تግርኛ. حقي أنا ጀበርታ أنا. أنا ጀበርቲ ሰበት ገባኮ لغة أمي የኒ ጀበር ሚታ ትግርኛታ። أحترم رأيي وأنا ትግረ እብ ትግረ أبوي ትግሬት ولكن أمي ጀበርትየታ ወእብ ትግርኛ ተሃጋና። لغة الأم ቤል ካነ ወባ ተሃገ ካለ لغة الأم ታታ። ብዙሓም ኣለኩም ትግረ መስለኩም፣ ኩሉ ነፍሸ ትግረ መስለኩም። لا، ትግረ أنا ኩሉ ነፍሸ። أنا بكون من ጀበር፣ يعني أمي ጀበርትየታ وأبوي ትግሬታይቱ በንዓምርቱ። እብ أبوي መጽኤካኒ ምን ገብእ ትግረ ዓየርካ ምን ገብእ ግልምጸካ ድብ ቀደምካ ግልየ ግትርእየት። ወብ أمي መጽኤካኒ ምን ገብእ ትግርኛ في ستين داهية ትብለኒ ሌካ ምን ገብእ ግልምጸካ ከማን ናይ أمي ሉቀተ። ሰበትሊ እብ ዓረቢ መጽኤካኒ ምን ገብእ ከማን ሉቀት ናይ ዲንየተ ወናይ ነቢና መሐመድ عليه أفضل الصلاة والسلام ናዩ ተለ ሉቀት እብ ኩሉ ግልምጸካት። عشان ከና حبايبنا ትግርኛ ላይ ለአምር አለብና ብዙሕ ይተሃገው ቦን ኢሉ በርናምጅ ሊ ንሕና በርናምጅ ዓቢ እንደህለግ እንደሓደግና እብ ትግሬ ወብ ትግርኛ ግንተሃገ ወብ ዓረቢ ግንተሃገ ይኮን። እንታይ ኣሎ መሲልኩም ኣሕዋት? ሓንሳብ ዓረቢ ትብሉ፣ ሓንሳብ ትግርኛ፣ ሓንሳብ ኣነ ሕጂ ምርጫ እዩ። ምርጫ ከዓ ዶች ክዛረብ እየ እንድሕር ኢለ፣ ናይ ጀርመን ቋንቋ ክዛረብ እየ እንድሕር ኢለ፣ ናይ ጀርመን ቋንቋ ክዛረብ እየ። እዚ ንዓይ ይምልከት። ምርጫ ስለ ዝሰኣና ኣብ ኤርትራ መሰልና ስለ ዝተጋህሰ እንዲና ኣብዚ መጺና። ሕጂ ኣብኡ መሰልና ተጋሂሱ ክንሱ ኣብዚ መጺኻ መሰልና ኣይትግሃሱና። ከምዚ ዶ ኣብ መሰል ናይ ሰብ ትኣቱ ኣለኻ ወይ ድማ ኣብቲ ናይ ሰብ እንታይ ሽሙ ጥልቕ ኢልካ ምእታው ጽቡቕ ኣይኮነን። ከምዚ ዝረኣየኒ ማለት እዩ። ሕጂ ኣብ ኣይመን ዓብዱ፣ ኣብ ባዳማይ በዚ ናይ ዛዕባ እዚኦም ሰባት እዚኦም ቁሩብ ክንዝቲ ኢና፣ ካብኡ ክወጽእ እየ ማለት እዩ። እዚኦም መን እዮም ዝብልዎ? እዚኦም መን እዮም ሽሞም? ትቆንደፍ ሽሞም። ኣጋዝያን ዶ መጋዝያን? መጋዝያን። ሃሩር ትገብሩለይ እምበር ቁሪ እዩ ዘሎ። ሃሩር ጌርኩምለይ። እስኹም ኣይኮንኩምን ሃሩር ጌርኩምለይ። እቲ ሓሳብ ናትኩም ሃሩር ጌሩለይ። ሃሩር። ዓልበራሚንኩም። ሃሩር ጌርኩምለይ። ሃሩር። እቲ ሓሳብኩም ሃሩር የምጽእ። ስለዚ ብዙሕ ብዙሕ ሃተው ተው ተው ክንብል ኣይኮና። ምሳኹም ግዜና ምሳኹም ክነጥፎ ኣይኮና። ንሕና ብዙሕ ነገር ይጽበየና ኣሎ። ንዑ ክንሰርሕ ኢና። ምሳኻ ሃተው ተው ክብል ኣይኮንኩን። ንስኻ ኪድ ሃተው ተው በል። ኣብ ድላይካ። ኣብ ድላይካ ሃተው ተው በል። ኣይትምሃር ኣይተብል። ኣብ ዶች ኣብ ፍቀደኡ ናይታ ትኸይድ ዘለኻ፣ ኣብ ፍቀደኡ ባንሆፍ መጺኻ መሴኻ ጋዕ ተብል ዘለኻ ዋጋ ሕርካም ኮይኑካ። እስኻ ሓደ ጥፉእ ኢኻ። ዋላ ንሃገር ኣይጠቅም፣ ዋላ ንኣጋዝያን ከማን ክትጠቕሞም ኣይኮንካ። ገለ ቁሩብ ትብላዕ ረኺብካ ኢኻ ትኸውን እምበር፣ ዋላ ሓንቲ ፋይዳ ከም ዘይብልካ ፈልጥ እየ። ሕጂ ክድውል ዝኽእል ሰብ ብዛዕባ እዚኦም ቁሩብ ርእይቶ ዝበና ሰብ፣ እዚኦም ኣጋዝያን ዶ መጋዝያን? ኣጋዝያን፣ ሕጂ እቶም ኣጋዝያናውያን፣ እስኪ ክነምጽኦም ኢና ቁሩብ። ላ ዓጂብ። ዓጂብ ትብል። ኣዳም እሊ ርእየካ ኣለካ፣ ነውንዩ በስ። ነከቱ ርእየካ። ኣብ ኤርትራ የለና እንዳ ሓራይ ከምዚ ዶ ክገብረካ እየ፣ ከምዚ ኣብ ኤውሮጳ፣ ኣብ ኣሜሪካ፣ ኣብ ኣውስትራልያ፣ ኣብ ገለ ኣብቲ ምዕቡል ሃገራት ዘሎ ከምዚ ክገብረካ እየ፣ ክዘብጠካ እየ፣ ቀትለካ እየ ዶ ገለ ዶ ገለ ኣይሰርሕን እዩ። ተንክፎ ጥራይ ንስኻ ኣበይ ከም ትኣቱ ትፈልጥ። እዚኣ ስለ ዝፈለጥና ኢና እምበር ቀደም ንሕና ንሱ ምደምሰስናዮም ነርና። ንሕና ንሱ ምደምሰስናዮም፣ እዞም ምረፋዕናዮም ነርና፣ መልዓልናዮም ነርና። ግን ከምኡ ዝበሃል የለን። ኣይሰርሕን እዩ። ኣይሰርሕን። ስቕ ኢልኩም ቦሮም ቦጣዕ ገለ ገለ ኣይትበሉ። ክነብለካ ኢና ዶ ክነብለካ ኢና። ኣበይ ኣለኹም? ኣበይ ኣላ እታ ቦስት ጌርኩምለይ ዝነበርኩም? ደምሲስኩማ? እንታይ እዳ ደምሲስኩማ? ሻይዘ። ሰብኣይ ክትከውን ኣለካ፣ ክትድምስስ የብልካን። ደምሲስኩማ። ደምሲስኩማ። ግን ፈራሓት ኢኹም። ሽም ናይ እስላማይ ብኡ ትኣትዉ። ገረንኬል ዘይጽሕፋ። ወይ ከዓ ሃብተ ሚካኤል ዘይጽሕፋ። ሽምካ መን እዩ? ሃብተ ሚካኤል ንበሎ። ሃብተ ሚካኤል ትጽሕፋ እንታይ ትሓፍር? ሽም የሕፍር? ኣይሕፍርን እዩ። ኣቦኻን ኣደኻን ዝሰመዩኻ ስም ክትከርዓሉ እዩ ዘለካ። ምስ ሽምካ ተቐይር። ኣሕፊርካኒ ሕጂ፣ ክንዳኻ ሓፊረ ሕጂ። ናይ ሰብኣይ ኣይገበርካን፣ ደምሲስካዮ። ደምሲስካዮ። ክዛረበልኩም ኣይኮንኩን ሕጂ። በቃ ኸላስ፣ ፈሺልኩም። ሰብኣይ ክገድፋ ኣለዎ። ሓንሳብ ናይ ሰብኣይ ውሳነ እንታይ እዩ? ሓንቲ ነገር ቅድሚ ምግባሩ ክልተ ግዜ ክሓስብ ኣለዎ። ድሕሪኡ ክፍጽሞ ኣለዎ። ምስ ፈጸሞ ድማ ዝመጸ ይምጻእ። ዝመጸ ይምጻእ ወራሪ፣ ኣብ ባርዕ ሰውራ ኣሕራሪ ምሽ ኢልዎ። በቃ። ሕጂ ብከምኡ ክትከውን ኣለካ። ዝገበርካዮ ነገር ቦስ ክትገድፎ እዩ ዘለካ። ሰብኣይ ክትከውን ኣለካ። ሕጂ ነዚኦም ቀጻሊ እየ ዘስምዓኩም። እዚኦም ሰባት እዚኦም ንትግርኛ ኣይውክልዎን እዮም። ንትግርኛ ብሽም ትግርኛ ተዛሪብካ ኣይውክሉን እዮም። ኤርትራ እቲኦም ክርስትያን ኣብ ኤርትራ ምሳና ዝዓበኹም ንፈልጠኩም ኢና። ንፈልጠኩም ኢና፣ እንታይ ሽሙ ኢኹም የብልኩምን። ግን ሓደ ሓደ ክልተ ሰባት ሰኣን ኣፍልጦ፣ ሰኣን ገለ ይኸዱ ኣለዉ ማለት እዩ። ይጠፍኡ ኣለዉ ምስዚኦም ኣጋዝያን ማለት እዩ። ኣማ እቲ ቀንዲ ትግርኛ ወይ ከዓ እቲ ቀንዲ ክርስትያን ናይ ኤርትራ ናይዚኦም ኣረኣእያ ኣይቅበሎን እዩ። ሕጂ ክንሰምዖም ኢና እስኪ ብዛዕባ እንታይ ይብሉ ኣለዉ። ኣገዳሲ ስለ ዝኾነ። በብድመፅኦ ድማ መሊስናዮም ኢና። ሓደ ካብኦም እቲ ክሳብ መጨረሻ ዝሰጎጉናዮ ማለት እዩ። ስለዚ ህዝባዊ ግንባር ንምንታይ ከመይ ኢሉ ተፈጢሩ? ህዝባዊ ግንባር ሲ ስለምንታይ እዩ ካብ ተጋድሎ ሓርነት ኤርትራ ተፈንጪሉ? ወይ ከዓ ህዝባዊ ግንባር ስለምንታይ እዩ ወፂኡ ካብ ተጋድሎ ሓርነት ኤርትራ ዝብል ሕቶ ክህሉ ይኽእል እዩ። ግን ዳርጋ ኩሉ ህዝቢ ይፈልጦ እዩ። እቲ መሰረት ናይ ህዝባዊ ግንባር ኣፈጣጥራ ግን ህዝባዊ ግንባርን ህዝባዊ ወያነ ሓርነት ትግራይን ንመንነቶም እዮም ተቓሊሶም። ንመንነቶም ከም ዝተቓለሱ ዘረጋግጸልና ሓቂ እውን ኣብዚ ኣሎ። ህዝባዊ ግንባር ስለምንታይ ካብ ተጋድሎ ሓርነት ኤርትራ ተፈንጪላ ወፅያ? ንተጋድሎ ሓርነት ኤርትራ ደምሲሳ፣ ይስቆረኩም ኣሎ፣ ኤርትራ ባዕላ ተቆጻጺራቶ እንድሕር ዳ ኢልና፣ መሪሕነት ተጋድሎ ሓርነት ኤርትራ ኣብ እስላማዊ ዓረባዊ መንነት እዮም ዝኣምኑ ነይሮም። ንኤርትራ ኣባል እስላማዊት ዓረባዊት ሃገር ንምግባራ ይፅዕሩ ነይሮም። ስለዚ እዞም ሰባት እዚኣቶም መንነቶም ክሒዶም ካልእ ሓድሽ እዚኦም እዮም እቶም ኣጋዝያን ክትፈልጦም ኣለካ። ዓታቦም ስምዓዮ። ተጋደልቲ ተጋድሎ ሓርነት ኤርትራ ድማ ንሶም ንናፅነት ህዝብን መሬትን ኤርትራ ወይ ከዓ ንመሬትን ህዝብን ትግራይ ትግርኝ ተቃለስቲ እዮም ነይሮም እምበር ሓድሽ መንነት ንምፍጣር ኣይኮነን ነይሩ። ነቲ ናይ ኣምሓራ መንነት ኣልዮም ሓድሽ ናቶም መንነቶም ከረጋግፅሉ ዝኽእሉ መንግስቲ ንምትካል እዩ ነይሩ። ስለዚ እዚ ጉዳይ እዚ ከዓ ንህዝባዊ ግንባር ካብ ተጋድሎ ሓርነት ኤርትራ ክፈልያ ክኢሉ ማለት እዩ። ምክንያቱ ኣብ ሓድሽ መንነት፣ ዓረባዊ መንነት ዘይኮነ ተኣምን፣ ህዝቢ ኣብቲ ናቱ መንነት ስለ ዝኣምን ዳግማይ ንመንነቱ ክብል ኣብ ሜዳ ኤርትራ ካልኣይ ቃልሲ ጀሚሩ ማለት እዩ። ስለዚ በዚ መሰረት ከዓ ህዝባዊ ግንባር ተፈጢሩ ኣብቲ መጻኢ ክንቅይስ እዩ። ኤኒወይ፣ ሕቶ ሓንቲ ሕቶ ኣላ፣ እወ፣ ሓንቲ ሕቶ ኣላ ኣብዚ ደንበኳ ከሰተ መን ዝሓተታ ኣይረኣኽዋን እምበር፣ ንስኹም ተጋሩ ዲኹም ኤርትራውያን? መን ኢኸ መሰል ሂብኩም ብዛዕባ ህዝባዊ ግንባር ክትዛረቡ ትብል ኣላ። ጽቡቕ ሕቶ እዩ ሓውና ሓታቲ። ምናልባት ንሕና ክሳብ ሕጂ ፈሊጥና ኢና፣ መንነትና መን ምዃንና ፈሊጥና ኢና። ምናልባት መንነትካ ዘይፈለጥካ እንድሕር ኮንካ ግን ህድእ ኢልካ ስምዓና ወይ ከዓ ኣስተውዒልካ ቀስ ኢልካ መንነትካ ክትረክብ ኢኻ። ንሕና ተጋሩ ኢና። ንሕና ተጋሩ ኢና። ኣብ ኤርትራ ንነብር ተጋሩ ተጋሩ ኢና። ኣብ ኢትዮጵያ ንነብር፣ ኣብ ትግራይ ንነብር ተጋሩ ከዓ ተጋሩ ኢና። ስለዚ ንሕና ኩላህና ተጋሩ ኢና። ብዛዕባ ህዝባዊ ግንባር ከዓ ትግራዋይ፣ ናይ ትግራዋይ ቃልሲ እዩ ነይሩ። ስለዚ ፈላሊኻ ኣይትርኣዮ። ትግራዋይ ኢኻ ንስኻ እውን ጽቡቕ ጌርካ ቀስ ኢልካ ህድእ ኢልካ ንድሕሪት ተመሊስካ። ሸንኮለል ኣይተብሉና። ሕጂ ካብ ናይ እስያስ እንታይ ይብለካ ኣሎ? ኣጋዝያን እንተኮይንካ ሕጂ እንታይ እዩ ዝብል ዘሎ? ብሓፂር ኣዘራርባ ብኣይ ከረዳእካ ይብለካ ኣሎ። ኣብ ኢትዮጵያ ዘለዉ ትግራይ ተጋሩ እዮም ይብለካ ኣሎ። ንፈልጥ ኢና ተጋሩ ምዃኖም፣ ነኽብሮም ከዓ ኢና። መንግስቲ ንመንግስቲ እዩ ተባኢሱ እምበር ህዝቢ ምስ ህዝቢ ፅቡቅ እዩ ዘሎ ዝምድንኡ። ንሕና እውን ኣዝማድ ኣለውና፣ ጀበር ዝበሃሉ ኣለዉ። ምስኦም ከዓ ሰላም ኣለና፣ ንራኸብ ኢና፣ ብቴሌፎን ገለ ንዕልል ኢና። ሕጂ ከማን ከይደ ንኢትዮጵያ ዑደት፣ ሩላው ዝበሃል ኣሎ፣ ዑደት ክገብር ንኢትዮጵያ ከይደ። ከይደ እቲ ማዓስከራት ክርእየ፣ ኣብ ኣዲስ ኣበባ ክንደይ እንታይ ሽሙ ትምኒት ኣለኒ ክርኢ ኣዲስ ኣበባ ከይደ። ኣዲስ ኣበባ ኮፍ ክብል እየ ዝክልክለኒ የለን። ተማም። ኣምሓርኛ ክፈልጥ ኣለኒ ግን። ኣምሓርኛ ክፈልጥ ኣለኒ። ሕጂ ይመሃር ኣለኹ ኣምሓርኛ። ኣለዉ ኣሕዋተይ ኣምሓሩ። ምስኦም ኣነ ዓረብ ሂቦም፣ ንሶም እዚ እቲ ፍልጠት ረኣዩ። ዓረብ ሃበና ኣምሓርኛ ክንባካ። በቃ ጽቡቕ እዩ። ዓረብ ሂቦም ኣምሓርኛ ይሂቡ ንሶም። ብከምዚ ተረዳዲእና ይቕጽል ኣለና። የሕዋት ኮይኖም ገለ ገለ ንቕጽል ኣለና ምስኦም። ዓረብ ዝዛረቡ እውን ኣለዉ፣ ኣብ ሱዳን ዝቕመጡ ዝነበሩ ኣምሓሩ ማለት እዩ። ሕጂ እንታይ ዝብለኩም ዘሎ፣ ተጋሩ ወይ ከዓ ኣጋዝያን፣ ተጋሩ ኣብ ትግራይ ዘለዉ ተጋሩ እዮም። ኣብ ኤርትራ ዘለዉ ድማ መንነቶም ትግራይ ይብለካ ኣሎ። ተጋሩ እዮም ይብለካ ኣሎ። ኣነ ግን ተጋሩ ኣይኮኑን እየ ዝብል። ኣይኮኑን ተጋሩ። ንምንታይ? ኣነ ሕጂ ካብ የመን እዩ መበቆለይ። ካብ የመን እዩ መበቆለይ። ተማም። ግን ኤርትራዊ እየ። ተረዲእካኒ? ግን ወድባት ኤርትራዊ ኣይኮንኩን። ደቅባት ኣለዋ ኤርትራ። መን እዮም ንዝብል ሕቶ፣ ኩናማ፣ ናራ ዝበሃሉ ኣለዉ። እዚኦም ደቅባት ናይ ኤርትራ እዮም። ደቅባት ናይ ኤርትራ ኩናማ እዩ። በስ፣ እዚኣ፣ በዚኣ ኮካ፣ ማይ ሽኮር ኣቢኻ፣ እዚኣ ኮካ እዩ። ኮካ ጌርካ፣ ዋላ ዊስኪ ድኻ ትሰትዮ፣ ዋላ ብድላይካ፣ ከምዚኣ ጌርካ፣ ጥራይ ኣትሪፈያ ኣለኹ። ከምዚኣ ጌርካ ክትጉስማ ጥራይ እዩ ዘለካ። ትግራይ እንተኮይንካ፣ ብዛዕባ ትግራይካ ተዛረብ፣ ኣብ ትግራይካ ከዓኒ እቲ ኣጋዝያን ዝበሃል ኣብ ትግራይካ ተኽሎ። ኣብኡ እዩ ተኽሎ። ኣክሱም ኣይእትውኻን እዮም። ሰብ ኣለዋ። ካባኻ እኔው ሰብ ኣለዋ። ኣይትፈልጣ ኣይትጥይቓ፣ ኣብቲ ትግራይካ ከይድካ፣ ኣብቲ ዓድዋኻ ኣብኡ ክትሰርሕ ኣለካ። ከምኡ እዩ ዝብል ዘሎ። ሕጂ ኣብ ከዓ ህዝባዊ ግንባር ኢሉ። ህዝባዊ ግንባር ኣቦታትና እዩ። እብራሂም ዓፋ እንታይ እዩ? ህዝባዊ ግንባር እዩ። እንታይ እዩ ንዓይ? ኣቦይ። ኣኮይ እንታይ እዩ ንዓይ? ኣኮይ እዩ። እንታይ ህዝባዊ ግንባር እዩ? ኣቦይ ግን ህዝባዊ ግንባር ኣይኮነን። ኣቦይ ንዓይ ዝወለደ ተጋድሎ ሓርነት እዩ። ወይ ከዓ ጃብሃ ዓባይ እዩ። ምስኡ እየ ከዓ ዝቃለስ ኣነ። ኣቦይ ጉድጓድ ኣትዩ ኢለ ኣይርስዖን እየ። እታ ናይ ኣቦይ እየ ዝወርስ። ኣብ ሓቂ ስለ ዘለዉ እቲኦም ጀብሃ ምስኦም ኢና ንቃለስ፣ ግን ቀቲሎምና እዮም ንብል ዘለና። ኣጥፊኦምና፣ እሶም እዮም እቶም ቀንዲ ንዓና ኣብዚ ደረጃ እዚ ዘብፅሑና እሶም እዮም። ጌጋ ናቶም፣ ጌጋታት ናቶም ንሕና ንሳቀየሉ ኣለና ሕጂ። ጌጋታት ናይ ኣቦታተይ ኣነ ይሳቀየሉ ኣለኹ ሕጂ። ካብ ሃገረይ ወፅየ ኣብ ፍቀዶ ዓድታት 13 ዓመት ኮለል ክብል ብሰንኪ ጌጋ ናይ ኣቦታተይ ወይ ከዓ ናይ ጀብሃ ማለት እዩ። ሕጂ ንቀፅል። እቲ ከዓ ዝበለካ እቲ ጀብሃ ዝተጋደለ ምእንቲ እንታይ ኢሉካ? ምእንቲ መንነት ትግርኛ ወይ ክርስትያን፣ ንክርስትያን እዩ ተጋድሉ። ይገርም። ኣደይ ዜነብ፣ الله يرحمك ويسكنك فسيح الجنان። ኣደይ ዜነብ ንትግርኛ ክኸውን፣ ክርስትያን ንክትከውን ሃገር ተጋዲላ። ዑመር ጠዊል ኣብቲ ዘለዉ ብሰላም ክህሉ ተስፋ ገብር። ቶቲል፣ ዓዋተ፣ ኩሎም እቲኦም ሙስሊሚን፣ እቶም ርሙዝ ኣሕመድ ሂላል፣ ገለ ገለ እዚኦም ንመን እዮም ተጋዲሎም? ምእንቲ ኤርትራ ናጻ ክትወጽእ እምበር፣ ዋላ ኢሳያስ ንባዕሉ ኣብ ውሽጡ ልኡኽ ነይርዎ። ሰብ እናተጻወተ ኩዕሾ እናተዘናግዐ ከሎ ኢሳያስ ተዘናጊዑ ይፈልጥን እዩ። ሻሂ እንዳሰተየ ሰብ ብካልኡ እናዕለለ ኢሳያስ ንሕናን ዕላማናን እንዳጸሓፈ የንብባ ነይሩ። መዓስ ግዜ ዝቐትሎ ወዲ ዓፋ፣ ኣሕመድ ሂላል ኣበይ ግዜ ኣጸምየ ዝቐትሎ፣ እዚ እዩ ዘጽንዕ ነይሩ። ሕጂ ብናቱ ክንኣቱ ይኮናን። ኤርትራ ግን ናይ ኤርትራውያን እያ። ክርስትያን ኩን፣ ኣስላማይካ ኩን፣ ዝኾንካ ኩን ኤርትራዊ ናትካ እያ። ኤርትራ ናትካ እያ። ወላ እዚኦም ንሕና ንሱ ዝብሉ ዘለዉ ኤርትራውያን እዮም። ናቶም እያ እታ ሃገርካ። በረኣያ ወይ ብሓሳብ ንፈላለ ምስኦም እምበር ኣሕዋትና እዮም። የሕዋትና እዮም። ወይ ከዓ ደቂ ሃገርና እዮም። መሰሎም እዩ ክዛረቡ ኣብ ድላዮም ማለት እዩ። እሶም መትከል ኣለዎም። ንሕና ንሱ ኢሎም ይቃለሱ ኣለዉ። ንሕና ከዓ ንቃወሞ ኣለና ነቲ ናቶም። ካብ ሃገርና መን የውፅእና ስለ ንፈልጥ ማለት እዩ። እስኻ እዚ ኩሉ ባሕሪ ወፂኻ ግን፣ እዚ ኩሉ ገለ ወፂኻ ግን፣ ምስኦም ኮይንካ ትድክር ዘለኻ፣ ምስ ወዲ ትኹሉን ሄለን መለስን ኮይንኩም ትስሕቁን ትፃወቱን ኣብ ፍቀደኡ ቦታታት እናኣተኹም ይከኣሎ ትብሉ ዘለኹም፣ ረቢ ክእለት ኣይሃብኩም፣ ክእለት እውን የብልኩምን። ንሕና መዓል መዝሉም ኢና። ንሕና ኣብዚ ፅቡቅ ኣለና፣ ፅቡቅ ናብራ ኣለና፣ ሰርሕ ኢና፣ ኣልሓምዱሊላህ፣ ገለ ወላ ሽቃቅ ንሕፀብ፣ ወላ ዝኾነ ግን ንሰርሕ ኢና፣ ገንዘብና ቃዕ ኣቢልና ኢና ነብር። ንስኻ ግን ስራሕ ኣብ ዶችላንድ ኮፍ ኢልካ 2 ዓመት ዝኣክል ኣይ ቋንቋ ኣይተማሃርካ፣ ኣይ ገለ ኣይተማሃርካ፣ ኣይ ንሃገር፣ ኣይ ንቁም ነገር ኮይንካ ኣብ ኤርትራ፣ ኣብዚ ኸዓ ልክዕ ትኩብልል ኣለኻ። ኣብዚ ትኩብልል ኢኻ ዘለኻ። በታ 400 ሱቕ ኢልካ ትኩብልል ኣለኻ። ነፍስኻ ከኣ መጀመርታ ዳሕራይ ብሃገርካ ትዛረብ። ነፍስኻ ክትክእል እዩ ዘለካ። ንሕና ነፍስና ክኢልና ኢና ንብል፣ ኣልሓምዱሊላህ። ንስኻ ከማን ከማና ነፍስኻ ክትክእል ተስፋ ገብር። ብዛዕባ እዚ ሃተውተው ትብሎ ዘለኻ ግን ታሪኽ ባዕሉ ክምህረካ እዩ። التاريخ لا يرحم። ንቀጽል። መንነትካ ክትፈልጥ ፈትን። ምክንያቱ ኤርትራዊ ዝብል መንነት ናይ ትማሊ ናይ ጥልያን መንነት እዩ። እሱ ዘውፅኣልና ሳጓ እዩ። ሓንሳብ ኤርትራዊ መንነት ናይ ጥልያን መንነት እዩ፣ ወይ ከዓ እሱ ዘውፅኣልና ሳጓ እዩ። ኣይኮነን። እዚ እዮም እቶም ምሁራት፣ ምሁራት እዮም ክትብል እውን ሓንሳብ ሓንሳብ ሰጋእጋእ ትብል። ከምቲ ፕሮፌሰር ዝበሎ፣ ኣብዚኣ በክሪ ነይሩ፣ ሕጂ ወፂኡ ይኸውን። ከምታ እሳ ዝበሎ እዩ። ሃይማኖት ናይ፣ ትሓፍር፣ ኣክንድኦም ትሓፍር። እቶም ምሁራት እዮም ዝበሃሉ ሰባት ሕፍር ትብል ኣክንድኦም ማለት እዩ። እቲ ታሪክ ገምጢሎም ከምፅዎ ንዘይጠቅም ገንዘብ ክበልዑ ክብሉ ሰብ ኣብ ፍቆዶኡ ዘባልዑ ዘለዉ ኣምላክ ፅባሕ ንግሆ ክበልዓካ ምዃኑ ክትፈልጥ ኣለካ። ብፍላይ ተስፋፅዮን ዝብሉኻ ወላ እዚኦም ሰለስተ ሰባት ክንሰምዖም ኢና። ሃለውለው እዮም ዝብሉ ዘለዉ፣ ግን እቲ ሃለውለው ናቱ ልጓም ክንገብረሉ ኢና። ሓቂ ተለኩም ዓድሙና እሞ ምሳኹም ኮፍ ኢልና ሓደን ክልተን እቶም ዓበይቲ ኣብፅሓካን እየ። ምክንያቱ ኣይዓበኻን ብሓሳብ ዓቕመይ ኢኻ፣ ዓቕመይ ኢኻ፣ ዋላ ትሕተይ እውን ኢኻ። ብታሪክ ክመፃካ ኮፍ ኢልና ኣብ ጠረጴዛ ክንዝቲ ማለት እዩ። እቶም ዓበይቲ ኣየብፅሓካን እየ። ኣብ ክፍለ ሰራዊት ናይ ሻዕብያ እንታይ ኣሎ? መራሒ ጋንታ ከይበፃሕካ መራሒ ሓይሊ ኣይትበፅሕን ኢኻ። ቀዳማይ ካብ መራሒ መስርዕ ትጅምር። ካብ መራሒ መስርዕ ናብ መራሒ ጋንታ፣ ካብ መራሒ ጋንታ መራሒ ሓይሊ። يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا أنت يا ضحية الحروب، يا أنت. إريتريا يا جارة البحر، يا منارة الجنوب. إريتريا يا درة البحر، يا منارة الجنوب. من أجل عينيك الجميلتين، من أجل عينيك الحزينتين، يأتي زحفنا، يأتي زحفنا من أغبس الدروب، من أغبس الدروب. أحبتي، يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي، يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا أنت يا ضحية الحروب، يا أنت. إريتريا يا جارة البحر ويا منارة الجنوب. يا درة البحر، يا منارة الجنوب. من أجل عينيك الجميلتين، من أجل عينيك الحزينتين، يأتي زحفنا، يأتي زحفنا جديدة. أنت فضة وردة الربيع يا وحيدة. إريتريا يا جارة البحر ويا منارة ኤሪትርያ በልሰተን ድብላይት፣ ኤሪትርያ በልሰተን። ኣርባዕተ ነጥቢ። ብትግርኛ ይዛረባ፣ ብትግርኛ ክዛረብ እየ። ትግርኛ ዘይሰምዕ ይኽእል። ማዕሌሽ፣ ها? እግሎም ሰበት ጋት ለረሰይ። من أجل عينيك الحزينتين، يأتي زحفنا، يأتي زحفنا، يأتي زحفنا، يأتي زحفنا من أقدس الدروب، من أقدس الدروب. أولا السلام عليكم بتحية، أول بنحييكم بتحية الإسلام، وهي السلام عليكم ورحمة الله وبركاته. أيها الأشراف والأحرار، أبناء بلدي، أبناء الأحرار والأشراف. ምበልሴካ ቤሌ ንኦረ ድብላ ካነት ኤሪትርያ በልሰተኒ። መረድ ናይ ኤሪትርያ በልሴኒ። በስ፣ ንሳምኘ። መረድ ናይ በልሴኒ ናይ ኤሪትርያ። ተማም። ሕጂ ብትግርኛ ክዛረብ እያ። ሓንሳብ ሓንሳብ ዓረብ እንዳኣተኹ ክዛረብ እየ። ምኽንያቱ ትግርኛ ንጽበየኩም ኣለና፣ ሓንሳብ ዓረብ ትፈልጡ ማለት እዩ። ዓረብ ክትፈልጥ ኣለካ። ዓረብ ክትፈልጥ ኣለካ። ብሰንኪ ዓረብ ብዙሕ፣ ብዙሕ ነገር ይሓልፈካ ኣሎ። ብዙሕ ነገር እንታይ ይገብረካ ኣሎ? ይሓልፈካ ኣሎ። ስለዚ ኤርትራዊ ሙሉእ ኩሉ ግዜ እየ ዝብለ፣ ኤርትራዊ ሙሉእ ክትከውን እተን ክልተ ዓበይቲ ቋንቋታት ኣብ ኤርትራ ኢንተርናሽናል ዝበሃላ ቋንቋታት ክትፈልጠን ኣለካ። ክትፈልጠን እዩ ዘለካ። ግድነት እዩ። ኣነ ወዲ ሓጂ ኣስላማይ እየ። ኣስላማይ እየ። ትግርኛ ክፈልጥ ኣለኒ። ስለምንታይ ዘይፈልጣ ትግርኛ? ሃገራዊት ቋንቋ ናይ ኤርትራ እያ፣ ክፈልጣ ኣለኒ። ቀጻሊ التكرير يعلم الحمير ንብሎ፣ ቀጻሊ እና ደጋገምና ጽቡቕ እዩ። ስለዚ ኣሕዋት፣ ንሕና ግድን እቶም ዓረብ ዘይትፈልጡ ዓረብ ክትፈልጡ ኣለኩም። ዓረብ ክትፈልጡ ኣለኩም። እቶም ትግርኛ ዘይትፈልጡ ድማ ትግርኛ ግድን ክትፈልጥ ኣለካ። ግድን። ግድን እንታይ እዩ? ክትፈልጥ ኣለካ። ኣብ ኤርትራ ብምንታይ ይንበብ? ብትግርኛ። ኤርትራ ብምንታይ? السلام عليكم ورحمة الله وبركاته. أيها الأشراف والأحرار. السلام عليكم ورحمة الله وبركاته. أيها الأشراف والأحرار، أبناء بلدي إريتريا. مرحبا ዝኸበርኩም ኣሕዋት ኤርትራውያን፣ ክርስትያን ይኹን ኣስላማይ፣ ዝኾነ ቤንጠ ይኹን ተዋህዶ ይኹን ሙስሊም ይኹን ሱኒ ይኹን ዝኾነ ማለት እዩ፣ ኤርትራዊ ዘበለ መርሓባ። ሕጂ በታ መዝሙር ኣው ነሺድ ልወጠኒ ከም ልሙድ ብኣ ክንጅምር ኢና፣ ዳሕራይ ኣብ ዘተ ክንኣቱ ኢና ማለት እዩ። يعشقها، يعشقها أحبتي. يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي. ጋማን ትኸይድ ኣብ ክፍሊ ታዕሊም ብትግርኛ። ፖለቲካ ብምንታይ ትምሃር? ብትግርኛ። ትግርኛ ድማ ናይ ደቂ ሃገርኩም ቋንቋ ስለ ዝኾነ ግድን ክትዛረበሉ ኣለኩም። እቲኦም ዓረብ ጥራይ ሒዝኩም ዘለኹም፣ ዓረብ ሒዞም ዘለዉ እኮ እቶም ዳርጋ ዝበዝሑ ኣብ ሱዳን ዝዓበዩ፣ ኣብ ሱዳን ተወሊዶም ዝዓበዩ ኣሕዋትና እንድዮ። ኣይትደውለለይ። ብዛዕባ ምንታይ ክትዛረብ ትድውለለይ? ብዛዕባ ምንታይ? መን እዩ? ዋይፋይ ሰላም ሃበኒ። ክዓጽዋ እየ እዛ ሓንሳብ ክወጽእ እየ ጽናሕ። 90 40 50 70 ክወጽእ እየ። እዚኣ ኣይትረብሻኒ እባ። እንታይ ኢኻ ትድውለለይ ዘለኻ? ዘይተዛረብኩ፣ ኣፈይ ዘይከፈትኩ። እስያስ ተዛሪቡ ወዲኡ፣ ርእይቶኹም ዘይቅበለኩም ሰባት ሕጂ ንዓይ ኣብዚ መጺኻ ትርብሸኒ? ሓንሳብ ክወጽእ ካብኣ እዚኣ። በቃ ሰላም ክረክብ። ሕጂ ኣሕዋት ብዛዕባ ምንታይ እዩ? ኤርትራ ንኤርትራውያን እያ። ኤርትራ ንኤርትራውያን እያ። ትማሊ፣ ኣብ ፕሮፋይል ናተይ ወይ ከዓ ኣብዚኣ ናይ ሰፍሓ ናተይ ወይ ድማ፣ እዚኣ ኣብ ፌስቡክ ፖስት ገይሮምለይ ነይሮም፣ ኣብዚ ዝቕመጡ መንነቶም ዘይተፈልጠ ኣጋዝያንያውያን ማለት እዩ። ኣጋዝያንያውያን ዘይተፈልጠ ማለት እዩ። ሕጂ እንታይ እዩ፣ ኣጋዝያን መጀመርታ፣ እንታይ ክብለኩም ይደሊ? እንተ ከዛብ ሱመ ከዛብ ማጅድ ሑሴን። ብሎክ ኣይገብረካን እየ፣ ምክንያቱ ክትምሃር ኣለካ፣ ኣገባብ ክትፈልጥ ኣለካ፣ ኣሰራርሓ ክትፈልጥ ኣለካ። ምስ ምንታይ ትዛረብ? ንሰብ ሓሳዊ ኣይትብሎን ኢኻ። ንእስያስ ከማን ምስ በዝሓና ኢና ሓሰውቲ ሓሳዊ ኢልና። ሓሶት እንተዝዛረብ ኣለኹ ክድውለልካ እየ፣ ሽምካ ክምዝግባ እሞ። ማጅድ ሓሰን፣ እስኹም፣ ቀተልቲ ናይ ህዝቢ ኤርትራ፣ መጀመርታ ክትጻረዩ እዩ ዘለኩም። መጀመርታ እንታይ ክትኮኑ ኣለኩም? ክትጻረዩ። ማጅድ መን እዩ? ማጅድ። ኣነ ብዘተ ዝኣምን ሰብ እየ። ብዘተ ዝኣምን ሰብ እየ ኣነ። በዚኣ ተመጺኻ እውን ሓደገኛ ሰብ እየ። ሓደገኛ እንታይ ሰብ? በጀካ ሞት ካልእ ኣይረኣይን። ማጅድ ሃ ያሲን። ክድውለልካ እየ ዳሕራይ። ሓቂ ተለካ ብዚኣ ናይ ዘተ ክንዘራረብ ኢና። ኣነ ብዘተ ካብ ኣመንኩ ብዘተ እየ ክዛረብ። ብዘተ ዘይኣምን ሰብ። لازلت في دفاتري، دفاتري قصيدة، وفي ظلال أعيني كشمعة جديدة. لازلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. لازلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الجميلتين، من أجل عينيك الحزينتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. لازلت في دفاتري، دفاتري قصيدة، وفي ظلال أعيني كشمعة جديدة. لازلت في دفاتري، دفاتري قصيدة، وفي ظلال أعيني كشمعة جديدة. وفي ظلال أعيني كشمعة.